كل عمتات دحلفنا ثلاثة موال دحلفنا فتينا دعتنا خوينات هاي لن دحر حج فتينا نعطو خويناتنا تجديدنا نعطو خوينات دحر مسجن نقطملو سلام كورات ناي يوتيوب channel تخاتلتنا خميت صنحو نزوان زبولكم حصرتن وانا حبريتات تحزلكم قريب لغو سام ودات حبيركم نصنحو بريزيدنت إسياس أفورقي قدام 10 ساعات حمله مس إير تي في استفالالي غداتات زداس قالم حتى تكايدو ابت نخلت ساعات تقصله مدب إسياس نعلمون بوليتيكان وخناتات تقدماي ابره بريزيدنت ترامب استفتن محياشو زمدنا إيرتران أمريكان ابز حدش ملسو ترامب زبغس زلو حدش صمدو او واشنطن صقمات اغور افريقيا غدايات إثيوبيا مس افدغ بحرن تتحيزو زلعل زلو مغلص تات ጉዳይ ጎራው ተሃገራትን ምሶም ዘዛመዱ ዛዕባታት ተልዕሉ ፓርቲ ብልጽግና ፖለቲካዊ ዓቕሚ ሲኢኑ ወታደራውን ዓቕሙን ተደኺሙ ክብሉ ሓደ መራሒ ተዛሪቦም እቲ ጀነራል ቦጎን ሰራዊት ኣብ ዝተፈላለዩ ቦታታትን ኣብ ኩናት እንኳን ተሃለው ሰላም ከም ዘረጋገጸ ገሊጹ ኣብ ክልል ኣምሓራ ኣብ ከባቢ ደቡብ ሱዳን ብዝተኻየደ ተኹስ ምልውዋጥ ጽዕቡ ሰበስልጣናት መንግስቲ ደቡብ ሰጊሮም ምህዳሞም ተገሊጹ ብዝርዝሩ ክንርኢና بيت فردي أو لعلتهم بدكتور دورتين جرم كألز من روح مراحة حوحات الجدام بيرو إذا الجدا استنبره بيرو فتح تجرين مراحة حوحات أو استشملوا حلفنت لحرم سرازيو توسخ حبريتات تدليله بارت بالتقنا نتهجرنا مع مغوردا سلازلو نعو نمقلا يزجبر صعرنا يكل يو خبلو بوليتيكانيا اتو بقلا جرما تزاريبهم ابي احمد اتهم قدامت مرحتي قدم موداقم يغبرو زنورو متنه لوط خغبرو زي فقدو انبركيهم ناغزو انبر زمرطو يوم كل وسيخم كتسمعوا ويخم تفنقلت غزانا ኢትዮጵያና በመጥያሽ መደብ ይዘራረብ ከም ዘለ ተፈሊጡ በዚ ኣብዛ ሃለውሉ እስራኤል ድማ ህንጻታት ጋዛ በፈንጂታትን በኤክስካቫተርን ተሐጊዙ ተፍርሶም ከም ዘላ ተሰሚዑ ኩራት ተኸታተልትና ብርክት ዝበሉ ሓድሽና ሓበሬታትን ወጽየመሉ ከም ሰዓብ ከስማዕኩም ያ ሓቢርና ንከታተል ኩራት ተኸታተልትና ብርክት ዝበሉ ሓበሬታ ናብ ዩቲዩብ ምጽዓኑ ኣቀዲም መልእኽቲ ወይ ድማ ኖቲፊኬሽን ንኽበጽሐኩም ዜናታት ብእዋን ንኽትከታተሉ ነዛ ዩቲዩብ ቻናል ዚያ ሰብስክራይብ ምግባር ናይ ደወል ምልክት ምጥዋቕ ይትርስዑ فلما بريزيدنت إسياس أفورقي قدام 10 ساعات حمله مس إيرتي استفلالي غدايات داسس قالم حتى تكايدو ابط قالم حتى نغدايات إثيوبيان حتى افدغ بحرن كم غداي زلعلو زلو خناتات إثيوبيا مزوز زامد زعباتاتون سفيح ملاش يهبو اتب منغس إثيوبيا سمع زلو مغلصتات نايتم بحالت اجندا يخونون كبل تاريخاو نطسات تقيسو اسميرلو نت إثيوبيان وانا صحف حوارات هاجراتن صحفتو ناي كونات مندلاون إرترا زملكت دبدابي عشلاون سلبطاني بمال إثيوبيان معلخ نخوينات تدالخم زلا ملكيتو اتقند تنقدما اتي ابتا هاجر يخون ابتي زوا سفينو زنبره تسفان بهاجن سلازبننه كاون مهدان تباهيلو زفطر كنتات يخبل غريصو نت دبداب بزملكت كوانا صحفي انتونيو غوتريس انتاي ملاش توهيو بزي يقدس اتي سب سمعون اذن يخوك خون علو الزرواتات زي عشلاو هصان كم غيرو يزراو يلكا ايتحسبنيخا قدامنتنا قدامنت خوينس بسبب سلطان بحسوت بزخون ነገር ሚሂስካ ምጽኻ ናዋና ጸሐፊ መልእኽቲ ክሳብ ክንደዚ መጽሐፍ መለየ ነዛ ሓሶት እዚ ርካሽ ሓሶት ኢልዎ ሕጂ ዝረብ ዘሎ ዘረባታት ምስ ተቀዲሙ ተጠቕሰር እስቲ ናይ ኤርትራ ከምዚ ተሓስባላ ከም ተብላላ ዝብለካ ዕሸልነት እዩ ኢሳያስ ኣብ መግለጺኡ እቲ ኣብ ውሽጢ ኢትዮጵያ ዘሎ ቁሉላው እውን ዘርዚሩ ነዚ ኢትዮጵያ ከተካይዶ ትደሊ ዘላ ኩናታት ንምግልዋዊ ብምባል ከም ዘለ ኩነታት ኣብ ታሪኽ ኢትዮጵያ ተራእዩን ይፈልጥን ኢሉ ምስ ኣፍ ደገ ባሕር ብዝተተሓዘ ነቲ ኢትዮጵያ أمريكا أو جودنا الله نابلكا زوها مجلسات حقنت كم زي ولون الت بريزيدنت أميتو مسكوت بحرنا حيل بحرنا سمع زل زرباتات زين حنايتهم زارو زلو قدايونا يخونن بمال دمان زو قداي بريزيدنت إمارات زكايد أزلوا ولكاو عندنا مخان تغيسو الت قداي نخلو أبز زوا زلو ودبات المقطر أو قداي السودان يمن كهالي زجبر زلو متأتوات بس إمارات تتحازم مخانونا ملكيتو زو قداي بحفشة نايتن أبز زوا حيالاتنا زبل هاجرات كمون إد هاجرات أوروبا يتكالات سلي أمريكان زحوصل يونيلو نايزا إثيوبيا زلو سرعة أجندة يخونن بمال حدقنيا سعين كمس يخليو بمال لما زو قداي أبتي إرترا مس أمريكا تجورو زلات أمدو مس هاجرات أوروبا هاجرات إسيان بغندي رجعت زخوابي وسانس لزخونه كنا اللي نايلو هذا ما راح يفانو بارت بلتقنا بوليتيكا وعقمو خمسة أنن وتدرع عقمو كم استدخل من جلسو الجنرال بوغونو سراويت أو استفالا لي بوتاتات أو كينات انتهلو سلام كم زرقاقت جلسو أو كل محرة أو كوابي دو سودان بستخايدة تخصم اللواء تعيو سبب سلطان منقستي دوب سجيرهم مهداهم تجلسو أو تخلل أو كروان جميرو متقعتات كاوز فتأمل لتخصي كابست اللواء اللبوتاتات اتوم ناو دوب سودان زغرو كم شمالي جلان استفالا لي بوتاتات متماني ركبو أو زي زوازي كم متقعت حيلتات فانو بمهدام مرحت وردانا جزات
መጥቃዕታት ሱዳን ገዳሪፍ ጋላባን ከም ዝሰገሩን እትምለዋ ተኽስም ሰሃደ ከም ዝተመለሱን እዩ ከምዚ ዓይነት ነገር ኣብቲ ዞባ ክኸውን እዚ ናይ መጀመርያ ኣይኮነን ቅድሚ ሕጂ እውን ኣብዚ ዶብዚ ብዝተኸፈተ ኩናት ጽዒቡ ልዕሊ 75 ወታደራት መንግስቲ ናብ ሱዳን ሃዲሞም ከም ዝኣተው ከም ሱዳን ትሪቡን ዝኣመሰላ መራኸቢ ብዙሃን እቲ ሃገር ጠብፂበን ነይረን ኣብ ዝተፈላለዩ ከባቢታት እቲ ክልል ዝወርድ ዘሎ መጥቃዕቲ ውግእ ሕጂ እውን ቀጻሊ ኮይኑ ኣብ ማእኸላይ ጎንደር ዞባ ከም ኢንፍራንዝ ደለጎን ኣብ ደቡብ ጎንደር ከባቢ ዓርቢ ገበያን ዞባ ጋይንትን ኣብ ሰሜን ሸዋ ዞባ እውን መሰረታት ፋኖ ተባሂሎም ዝፍለጡ ከም ሞላሴን ሳሲትን ዝኣመሰሉ ቦታታት ወፍሪ ተኻይዱ እዩ ኣብዞም ኩሎም መጥቃዕታት ብክልቲኡ ወገን ዝተሰለፈ ኢትዮጵያ ንህይወት መስዋዕትነት መውጋእትን ተቃሊዖም እዮም ቤት ጽሕፈት ፖሊስን መኻይን ዝተቃጸለሉ ቦታታት ኣለዉ መራሕቲ ፋኖ ኣብቲ ክልል ንኽልተ ዓመታት ዝቐጽል ዘሎ ኩናት ብዝምልከት ኣብ ዝሃቦም ርእይቶ ብልጽግና ፖለቲካዊ ዓቕሙ ሲኢኑ ወታደራዊ ዓቕሙ ድማ ይዳኸም ከም ዘሎ ገሊጾም ቤት ፍርዲ ኣብ ልዕሊ እቶም ብዶክተር ደብረጽዮን ገብረሚካኤል ዝምራሕ መራሕቲ እገዳ ኣንቢሩ እዚ እገዳ ዝተነበረ ቢሮ ፍትሒ ትግራይ ንመራሕቲ ሕወሓት ኣብ ዝተሸመሉ ሓላፍነት ድሕሪ ምስራዙ እዩ ንኣባላት ቦርድ ትእምት ዳግማይ ንምውቃር ዝተፀውዐ ጉባኤ ነቲ ናይ ቀደም ሊቀመንበር ቦርድ ቴድሮስ ሓጎስን ኣባላት ቦርድን ኣልዒሉ ብኣባል ፈጻሚ ስራሕ ሕወሓትን ኣብርሃም ተኸስተን ዝምራሕ ካሊእ ቦርድ ኣቋም ናብ ስራሕ ካብ ዝኣቱ ኣዋር ሓሊፉ እዩ ይኹን እምበር ካብ ሓላፍነቱ ዝተለዓለ መንገዲ ሕጋዊ ኣይኮነን ዝብሉ እቶም ብኣቶ ቴድሮስ ሓጎስ ዝምራሕ መራሕቲ እቲ ትካልን ሓላፍነት ዝተረከብናዮ ብዝግባእ መስርሕ እዩ ዝብሉ ኣቶ ብኣብርሃም ተኸስተን ዝምራሕ መራሕቲ ኣብ ቢሮ ፍትሒ ክራኸሩ መጽናሖም ዝፍለጥ እዩ ክልቲኦም ወገናት ካብ ዘካየድዎ ክትዕ ድሕሪኡ እቶም ሓደሽቲ ዝተሸሙ ኣባላት ቦርድ ብሕጋዊ ኣገባብን ብመሰረት መተሓዳደሪ ደንብን ኣይትመርጹን ብምባል ሓላፍነቶም ክመልሱ ከም ዝተወሰነ ይፍለጥ ሕጂ ድማ ቤት ፍርዲ ኣብ ልዕሊ ሊቀመንበር ሕወሓትን ዶክተር ደብረጽዮን ገብረሚካኤልን ዝርከብዎም 12 ሰባት እገዳ ምውራድ ተሰሚዑ ኣብ ዙርያ ትእምት ኢንቨስትመንት እውን ቅድሚ ሕጂ እውን ኣብ ቢሮ ፍትሒ ክጋባና ይኾንኩም ዝተባሃሉ ኣካላት ልዕሊ እዩ ቤት ፍርዲ እገዳ ኣንቢሩ ማእኸላይ ቤት ፍርዲ መቐለ ትማሊ ኣብ ዝጸሓፉ ትእዛዝ ስሞም ዝተቐሶም ኣካላት ተለዋወጥ ዕለት ክሳብ ዝውሃብ ብስም ትእምት ኢንቨስትመንት ዝኾነ ይኹን ምንቅስቓስ ከይገብሩ ትእዛዝ ኣገዳ መሓላሊፉሎም ካብቶም እገዳ ዝተነበሮም ሊቀመንበር ሕወሓት ዶክተር ደብረጽዮን ጀነራል ክንፈዳኛው ኣብርሃም ተኸስተን ወዘተ ይርከብዎም ፓርቲ ብልጽግና ነታ ሃገርና ማዓምቆ ይወርዳ ስለዘሎ ንዕኡ ንምእላይ ዝግበር ጻዕሪ ናይ ኩሉ እዩ ክብል ፖለቲከኛ ኣቶ በቀለ ግርማ ተዛሪቦም ኣብይ ኣሕመድ እቶም ቀዳሞት መራሕቲ ቅድሚ ሙዳቆም ይገብርዎ ዝነበሩ መጠነኛ ለውጢ እኳ ክገብሩ ዘይፈቐዱ ኣንበርኪኾም እናገዝኡ ንምንባር ዝመረጹ እዮም ክብሉ ወሲኾም እቲ ፖለቲከኛ ኣቶ በቀለ ገርባ ካብ ፖለቲካዊ ምንቅስቓስ ብዝተፈላለዩ ምኽንያታት እኳ እንተረሓቁ ኣብዚ እዋን እዚ ኣብ ነባራዊ ኩነታት እታ ሃገር ርእይቶኦም ምሃብ ቀፂሎም ኣለዉ ኣብታ ሃገር ዘሎ ፖለቲካዊ ባህሊ ኣዝዩ ይቕየር ምህላው ዝገልጹ እቲ ፖለቲከኛ ቅድሚ ሕጂ ኣብዚ ህዝቢ ተቐባልነት ምርካብ ብውሕድ ይኹን ብብዙሕ ብክርክር ብሓሳብ ልዕልና ብዘተ እንተዘይተስማዕምዑ እውን ተቀራሪብካ ብምዝራብ ጻዕሪ ይግበር ነይሩ ሕጂ ግና እቲ ኩነታት የለን መራኸቢ ብዙሃን ዘይግባእ ብኢሞራላዊ ኣገባብ ተጠቒምካ ብዝመፀሉ ፖለቲካዊ ፍርሒ ምንዛሕ ኮይነሉ ኢሎም ተፈናቀልቲ ጋዛ ናብ ኢትዮጵያ ናብ ምጥያሽ መደብ ይዘራርቡ ከም ዘለው ተፈሊጡ በዚ ኣብዚ ሃለወሉ እስራኤል ድማ ህንጻታት ጋዛ ብፈንጅታትን ኤክስካቫተርን ተሓጊዙ ተፈርሶም ከም ዘላ ተሰሚዑ ሞሳድ ንብረት ጋዛ ናብ ዝተፈላለዩ ሃገራት ንምስፋር ሕቶ ቀሪቡ ካብተን ሃገራት እዚአን ድማ ሓንቲ ኢትዮጵያ ኮይና ኣላ ሓላፊ ስለያ እስራኤል ሞሳድ ዴቪድ ባርኒያ ንነበርቲ ጋዛ ናብ ኢትዮጵያ ሊብያን ኢንዶኔዥያ ንምንቅስቓስ ኣሜሪካ ሓገዝ ክትገብር ሓቲቱ እዩ ተባሂሉ እቲ ሓላፊ ሞሳድ ነቲ ሕቶ ዘቕረበ ኣብ ሰሙን ኣብ ዋሽንግተን ኣብ ዝገበሮ ምብጻሕ ከም ዝኾነ ምንጭታት ጸብጺቡ እቲ ሓላፊ ሞሳድ ኢትዮጵያ ኢንዶኔዥያን ሊብያን ካብ ጋዛ ፍልስጤማውያን ስደተኛታት ንምቕባል ፈቃደኝነትን ኣርኤንየን ክብል ንፍሉይ ልኡኽ ኣሜሪካ ስቲቪ ዌትኮፍ ከም ዝነገሮ ተገሊጹ ስለዚ እውን ዋሽንግተን ነዘን ሃገራት እዚአን ስደተኛታት ንምንቅስቓስ ክስማዕማዕ ምትብባዕ ክትህበለዋ ምባሉ ተፈሊጡ ይኹን እምበር ሰበስልጣን ኣሜሪካ እዚ ጉዳይ ምስ ሃገራት ዓረብ ዝጋጨን ተቃውሞ ዘስዕብን ምዃኑ ዋይት ሃውስ ንፍልስጤማውያን ካብ ጋዛ ንምውፃእ ድሌት ከም ዘይብሉ ገሊጹ ክብል ኣብ ጸብጻብ ኣስፊሩ ቅድሚ ወርሕ ፕሬዚዳንት ኣሜሪካ ዶናልድ ትራምፕ ህንጸት ሰርጥ ጋዛ ክጅመር ከሎ ንብረት እቲ ጋዛ ንዘይተወሰነ እዋን ናብ ካልኦት ቦታታት ክንቀሳቀሱ ሓሳብ ኣቕሪቦም ነይሮም በዚ ኣብ ዝሃለውሉ ሰራዊት እስራኤል ኣብ ጋዛ ካብ ዝፍጸሙ መጥቃዕታት ተወሳኺ ብፈንጅታትን ብዶዘራትን ብኤክስካቫተርን ተሓጊዙ ህንጻታት እናፈረሰ ምስ መሬት የስተኻኽሎም ኣሎ ህንጻታት ጋዛ ናብ ሓመድ ንኽቕየሩ ይገብረሉ ጠቅላይ ሚኒስተር እስራኤል ቤንያሚን ነታንያሁ ንኣባላት ፓርላማ ዝገበርዎ ዕፁብ ኣኼባ መከላኸሊ ሓይሊ እስራኤል ብዙሓት ኣባይቲ ይዕንወሉ ፍልስጤማውያን መምለሲ ቦታ ይብሎምን ክብሉ ምዝራውን ኣብ መራኸብቲ ብዙሃን እቲ ሃገር ብሰፊሑ ተዘርጊሑ ጋዛ ዩኒቨርሲቲታት መስጊዳት ኣብያተ ክርስቲያናት ሆስፒታላትን ናብ ፍርስራስ ተቐይረን እየን
እስራኤል እቲ ምስ ሓማስ ዝተገበረ ስምምዕ ደው ምባል ካብ ወርሒ መጋቢት እንዳሓር ብመደብ ፍርስራስ ትፍጽም ዘላ ኮይና በዚ እውን ብኣሽሓት ዝቁጠሩ ህንጻታት ዓንዮም ሰራዊት እስራኤል ኣብ ትሕቲ ቁጥጥር እትዮም ኣለኹ ኣብ ዝብለሎም ዞባታት ጋዛ ዝበጽሐ ዕንወት ከቢድ ምዃኑ ሳተላይታት ስእልታት የርእዩ። እዞም ናብ መሬት ዝተቐየሩ ህንጻታት እስራኤል ብዕላማ መደብ ሒዛ ኣብ ዝፈጸመቶም ፍርስራሳት ዝበጽሑ እዮም። እዚ ዝካየድ ዘሎ ተግባር ፍርስራስ እስራኤል እተካይዶ ዘላ መጥቃዕቲ ከቢድ ኣጽዋር ነፈርትን ዝሃስዮምን ከምኡ እውን ዘይተተንከፉ ህንጻታት ዘጠቃለለ እዩ። ክቡራትን ናይ ዩቲዩብ ቻናል ተኸታተልትና ሎማ ዓንተ ዝበልናዮም ዜና እዚኣቶም ይመስሉ ነይሮም። ሰላም